ቤተሰብ ሰላም እንኳዕ ናብ ዒጋማት ዩቲዩብ ቻናል ብድሓን መጻኹም ኩሉ ይፈቱ ሓደሽቲ ዝኾንኩም ላይክና ሰብስክራይብ ይወስሩ ቤተሰብ ቻናል ማዓንቲ ተናንር ማቲ ቼክ ቦክስ ከመገና ንሰርሕ ኣብ HTML ማቲ ብኻልእ ባህላዊ ወይ ከዓ HTML ፕሮግራሚንግ ተጠቒምና ቼክ ቦክስ ከመይ ንሰርሕ ማለት እዩ። ስለዚ እዚ ፎርም ታግ ኣሎ ፎርም ታግ ናይ ኢንድ ታግ ማለት እዩ። እዚ ከኡ አንግል ብራኬት ታይፕ ኢንፑት ማለት እዩ ሶሪ ኢንፑት ታይፕ ና ማለት እዩ ቼክ ቦክስ ማለት እዩ ኢንፑት ታይፕ ቼክ ቦክስ እዚ አይዱ ታኖለሽ HTML ዋኖለሽ ከዚ HTML እሺ ቼክ ቦክስ ፕሮግራም እንሰራህ ማለት እዩ። እዚ ከዓ ኔም እሺ HTML እሺ ቫልዩ ካፒታል HTML እሺ ወዚ ተግናጽሙ ቆጽና እዚኣ ከዓ ማለት እዩ እንተንጥቀም ሌብል ማለት እዩ ሌብል ማለት ቴክስት ናዘወጸሉ ማለት እዩ ሌብል ኣብ ሌብል ውሽጢ ቤት ንጥቀም ማለት እዩ ዓይነት አትሪቢዩት ፎር አትሪቢዩት ማለት እዩ ፎር አትሪቢዩት ሾዚ ተካዛን ለምሳሌ ቹዝ ማለት ቹዝ ዌብ ፕሮግራም ከዚያ እሺ HTML ማለት እሺ ሴቭ ደግሞ ስክራን ገብረን አድሚት ሶሪ ኢንሹሪቫል ፎር ኤክስፕሎር ክሊክ ይሁን እሺ ጎን ገበርሁሞ ይታይ heading 1 how to make check box in HTML ማለት እዩ ፓራግራፍ ከዓ the following web programming for you እዚኣ ቼክ ቦክስ ሰርሕና HTML ማለት እዩ። እሺ እስካዕ እዚኣ ኮፒ ፔስት ክብራሞ ኮፒ ፔስት ክብራ ማለት እዩ ኮፒ እሺ ሶሪ ኮንትሮል ፕላስ ቪ እሺ ኢንተር ማለት እሺ እስካዕ እዚ ኮንትሮል ፕላስ ቪ እሺ ይባል ምሳሌሙ ቼክ ቦክስ IDM HTML እስካዕ ታንገዚያ CSS እንሰራሕሙ CSS ኔማውን CSS ባይ ዘ ወይ ኢንፑት ማለት እዩ ኣብ ቼክ ቦክስ ሰለስተ ዓይነት አትሪቢዩት ኣለዉ አይዲ እና ኔም እና ቫልዩ ማለት እዩ ስለዚ ሰለስቲኦም ዘይተፍዮም ማለት እዩ ስለዚ ቼክ ኢንቦክስ ይሰርሐለ ኢልና ናይቲ ላብል ኔም ንእትዎ ማለት እዩ ላብል ከለዚ እዚ ንግበሮ እንታይ እዩ HTML CSS ፓይተን ጃቫስክሪፕት ንብሉ ማለት እዩ ስለዚ እውን CSS ማለት CSS እሺ ቹዝ ላብል እና ማለት ፎር አትሪቢዩት ተጠቅማ ቹዝ ዌብ ፕሮግራሚንግ ኣብዚኣ CSS ማለት እዩ CSS እሺ هذون كنترول بلس في ثلاثة كنترول بلس في أربعة كنترول بلس في ماشي انتر ስለዚህ ደብል ሓደ ክልተ ሰለስተ 7 5 6 7 ገራማ ኮንትሮል
ماشي. እዚኣ ናይ መጀመርያ ቼክ ኢንቦክስ ኤችቲኤምኤል ሲኤስኤስ ንሰርሐላ ማለት እዩ። ፀላ ከዓ ጃቫስክሪፕት ገይራ እዚኣ ማለት እዩ። ኢንፑት ቼክ ቦክስ እሺ አይዱ እዚ ጃቫስክሪፕት ማለት እዩ። እሺ እዚኣ እውን ጃቫስክሪፕት ኦኬ። እሺ እዚኣ እውን ጃቫስክሪፕት እሺ ጃቫስክሪፕት ይሁን ማለት እዩ። ሌብላ እውን ችሪዛ ማለት እዩ። እውን ተክለኝ ጃቫስክሪፕት እሺ ጃቫስክሪፕት እሺ ቀፂለ ከዓ ማለት እዩ ይሁን ኮፒ ገይረ እኹ እሺ ሲ ፕለስ ፕለስ እሺ እውን ሲ ፕለስ ፕለስ እሺ ባሊኣ እውን እሺ ሲ ፕለስ ፕለስ ኦኬ ናይ ተንጓይ ማለት እዩ ሌብላ ማለት እዩ ሲ ፕለስ ፕለስ እሺ እዚኣ ተራብዓይ ከዓ ማለት እዩ ቼክ ቦክስ ትኾንላ ማለት እዩ። ኢንፑት ቼክ ቦክስ ከዚ ከዓ ቼክ ቦክስ ክገብረና እንደልዮ ባሪታ እዩ ጃቫ ኦኦፒ እሺ ኔምና እውን ባሪ ጃቫ ኦኦፒ እሺ ባሪና እውን ጃቫ ኦኦፒ ማለት እዩ። ቀፅልና ከዓ ማለት እዩ ቹዝና ጃቫ ኦኦፒ እሺ እሺ ያላ ብላ እንዲያ ኢንተር ነው ቀፅልና ከዓ ማለት እዩ ቀፅልና ቼክ ቦክስ ክንሰርሕ እንደሊ እዩ ፕሮግራም ለምሳሌ ፓይተን ነው አይዲና ኔምና ፓይተን እሺ ኔምና ከዓ ፓይተን ቫሊና ፓይተን ማለት እዩ። ሌብልና ፎር አትጠቀማች እዚ ዌብ ፕሮግራም ሆኑ ኣብዚ ከዓ ፓይተን ስለዚህ ሴቭ ንገር ሞ ሴቭ ገርና ሪፍሬሽ ንገር እዚ እንታይ እዩ ሽግሩ እንትን ክጥቀም እኒአ ብሬክ ማለት እዩ ኣብታ እዚኣ ቼክ ቦክስ ምስረኹ ካብኡ ሌብል ምስረኹ ኣብዚኣ ማለት እዩ ስፔስ እያ ብሬክ ክጥቀም እኒአ ማለት እዩ። እዚኣ ቼክ ቦክስ እያ እዚኣ ከዓ ሌብል እያ ማለት እዩ። ስለዚ ቼክ ቦክስ እያ እዚኣ ከዓ ሌብል እያ ስለዚ እዚኣ ከይደ እንታይ ክገብር ማለት እዩ ብሬክ ክጥቀም ማለት ኣብ ሕድሕድ ሌብልና ከለኹ ብሬክ ክጥቀም ማለት እዩ። ብሬክ እዚኣ እውን ብሬክ እሺ እዚኣ እውን ከይደ ብሬክ ኒው ላይን ማለት እዩ ብካልእ ይበሃላ እዚኣ እውን ብሬክ እሺ ከዚ ሴቭ ክገብር እሞ ሪፍሬሽ ማለት እዩ መፅለለ ማለት ከዚ ሳብሚት ቼክ ቦክስ ክገብር ክእል ማለት እዩ። እዚ ክመርፅ ክእል መሪፀ ማለት እዩ ከዛ ጃቫ ኦፕ እንድሕር ዘለዎ ከምዚ ክገብር ክእል ኣብዚኣ ግን በተን ከስርሕ እኒአና ማለት እዩ። እሺ አንግል ብራኬት
input type نا submit እሺ أوي value تحت مش كده value ده ما submit أرجع نقدر كده save كرمو ماشي refresh كرو submit بس أرجع كنت هتكون إنك هتكون باكي نقدر ماتي كده ماشي save لكم هذه submit مثلية ما تفرق عن تزي اللي هو select اللي كلهم النقعة زي اللي هو الأحمر هذا أنت HTML كلني CSS كلني جافا سكريبت كلني C++ كلني مثلا جافا سكريبت زي وسبسبي كومبلكس هنا فوتيدا ስለዚህ እዚኦም ነቲ ምርጫ ካብቶም ዌብ ፕሮግራሚንግ ዝበሃሉ እቲ ምርጫ እዚኦም ኢሉ እዚኣ ሰብሚት ይገብር ማለት እዩ። ስለዚ ሎማዓንቲ ቼክ ቦክስ ኣብ HTML ኣሰራርሓ ከምዚ ይመስል ላይክ እና ሰብስክራይብ ኣይትርስዑ ሕቶ ተልይኩም ኣብ ኮሜንት ሴክሽን ኣቕምጡ ማለት እዩ። ስለዚ ናይ ሎማዓንቲ ስራሕና ከምዚ ይመስል ኣጻል ብካልእ ቱቶሪያል እስከንረኽብ ደሓን ጽንሑ ስለ ዝሰማዕኹምኒ ይቀኒየለይ ቴንኪዩ